إذا ترئيو زلهم جبنانيا بتسرحوا مسكح جبن نايموت فرد قطعة تبين ليو ويدوالسن ويوين بساب قاسمو ديدبول تباهيلو يزفلت أبناء أمريكا تاريخ نيبوزحات أغالب والسحابة أب إسرائيل سنة 4 نايموت قطعة تبين له أزدي مفرح سبيو ودأت زقرم نجر كند زأكل ناي مسكح جكانة زلو وتكبارون اندافت زما بوزحات أفكارت نيران أوين أبت بيت مأسرتن كله كابر بعد شحن لعل بدبتات ناويلسن بتصح نيرو أوالد كساب بيت محير زأكل لامزع اتقطعت نكسر زلو انت لمنان نايمر أحطون انت أقربالو ترأينين أبز حجي أبناي فلوريدا بيت محير نتنايموت قطعاتو إنا تتصبي زلون أوالد بفقر زعابدالو ويدوالسن منيو بزعبقو نشتيك بلاكم سعيبون أبيت محير كوينو نزقابرم نايم هدام فتنا كنعزبوينا كبرات بيتسب كما يتصنحو أمنا لهم معنت مدب نزنا يموت قصعات تبين له ما في الحساب نريو يزخون نابز channel حدش تزخونكم سبسكرايب بمقبار بيتسب يخونو إلوون ناب كلون خباصح لايكن شار مبالاي ترسعو نفت مدب كوستكم نيلسن أفرتي ميل سابزلو ليكاونت بيت محير يزركب نايموت قصعات كابز قبل ندحر ويلسن نافري فورد فلوريدا يونين نابز ركب بيت محير تم حلالي فويو إز بيت محير نخلتا 174 نوادات نايموت تقطعت زخون سبات حيزو زركب انتخون نشحن 486 أسوراتون نايم حاز عقم اللوو أبزلو أسورات مستم أبدق زركبو سبات أزديم تسأراريوم ناي ويلسن معالتاو من قسقاس لعلم قدصار أبز قبرلهم أسورات موغويو انتو حادة بساعات نحادة قزا يقصارو يوم سيعيبون كابت سيلات وصا أبزخونو لقزا خلو ناي أكال بقعت من قسقاس انتقابرو أيرنا وسدو ويوين أبشور وشتتا زي كوينوم كابو حاليفو أقدوان بكاتينات تأسري نيرو ويلسانجن توسن مسلات نيرمو بعلا بزخونن قدام سنبتون كي حواسا بب معالتو دبدابك قبال خقليو راديو مس تيفي ولا وانت تتفقدلو كوينجن ناي تيفي كيبل ويوين ناي أير مزحالنا وآي تسقعون ويلسن نامنا يونين مقرم تاتكال تزواور اللو مخنيات ندحننتو تواهيلو ينيرو كوينجن قدمتنا يفرد وسانة مركابو أبزنا برو حيدت سمونات وشتي مدنق نجر أقات إمونيرو ويلسن شكانن كفؤ سبن ولا كوات تخوانا ناي بزحات وارد أقاربو كسحب زخالة أسرون تخون كابز السرقزات حيزو أما لا أتاهجر كابز ركاب والد أزين بزحات بحالا ناي فقر دبدا بيت أحفالو نيران كابزو بيسهون حدا كساب تتأثر اللبوتان نامزا فقراني قال سهلون ناي موت قصعاتوون نكدم ساسلون تمحسانا ترأينين ويلسن أبيت محير كوينو كاب 4 شحن العالم الأختي انتبزحو بزحات نهيوتو نمتراف انتسرحا أزين حقوسات كم زخونا ينجليزن حانت كاب فيزاليا كاليفورنيا زمزات قوال ويلسن زلوت أماننت بمقلاص نتداينا قصعاتو نقيرالو صحيفاتو ليا إذا كنتات نمسك حجبنات تفتصمو الكسبات بنايت أوتاو ركب زسحابالو مخنيات انتخون إذوون مبزحتو أجزاء بوني مسكرايت سيندرم بزبد يزفلت إذا كنتات حدش تقوانفو يكونن كوينجن نايواد ويلسن قداي كمل عالم زمز أوارد بمخانن ترائب زي فلت ملكو عسلزنا برا أقارو وكوها وكيلو يو نايواد ويلسن ناي ميديا مقلزون أبزو كنتات وشتي عبي ترى تتصاوتا انتخون مخنياتوون أبتناي فرد ساعات ويلسن مبزحتو أجزاء هدوءن ماراخن تغييرو يزقرب نيرو إذن يسأل مقلتي حدا والد نسو قوي زخون رديت كم زي بلو تغييرو نكريو زقابران تخون كابد التلعلون حدا قنيا سباي كونن إلن نكأمنا غيرو ونيو مخنياتو اتحق أو ناي قبان سب فزي متفتاو كوينا يفلتن أوالد سرحان قديفن نبيت سبان قديفن نبيت محير نمخاد أما لا أتهاجرنا تنقصا نويلسن كبارات هي بيسدالو مو كابز حالفون ني حدار حتى أروالو نيران ويلسن نكل التوالد دحر مقتالو بأما يتغط صار والد كم زرقفو مفلات أزيم حزن تاريخيو كم ناي ربا قزازرا أبن حاسة إسران شوعاتن بخلتشن إسان 4 عمة مرت نايدي وردا داينا نيكولاس تومسن أبلع على ويلسن بنايش الدشتا ناي قبن ريكاردتات نايموت قصعات بينو الليو اتداينا تومسن أبلع على ويليام إذا قصعات دحر موسانو أبت بيت فردوشتي صعنتو ناقي سوزنا برانتخون أبلع على ويلسن نايموت قصعات نكبيين لعل زخونا نايدم تكركب سلازق كبيين اللو كيلو يو ويل ستيفن ويلسن كم ناي ربا قزازرا أما إسرا بعصرت شعات 94 عامة مرت حصان كوينو كاب قولعتي ولد بخمز مخنيات ويلسن نمع بيت التواهيبو نجزيو أبتاليس فلوريدا مسمع بيته هو تقتله
ዊልሰን ገና ብንኡስ ዕድሚኡ እንከሎ ናይ ገበን ጥፋኣት ይሰርሕ ነይሩ። ኣብዚ ሰዓት ህዱእ ዘይኮነ ስምዒትን ናይ ጠባይ ምቅያርን ኢሉ እውን ናይ ገበን ስርሑ እናዓበየ መመጽእ። ዊልሰን ዕድሚኡ ገና ኣብ 10ታት እንከሎ ናይ ሓሽሽ ኢሉ እውን ካብ ሕጊ ወፃእ ኣብ ዝኾነ ናይ ሰብ ዝውውር ገበን ክኣቱ ክኢሉ እዩ። ኣብ ሓደ ወቕቲ ማለት እውን ካብ 2013 ክሳብ 2014 ዓመተ ምህረት ካብ ሕጊ ወፃእ ብዝኾነ መገዲ ን27 ሰባትን ን200 ግራም ሓሽሽ ከዘዋውር እንትፍትን ተታሒዙ ነይሩ እዩ። ብኻልእ ግዜ ኣብ 2015 ዓመተ ምህረት ንዋልድ ብምጭዋይ ናይ ፆታ ማህሴት የብፅሕ ነይሩ። ይኹን እምበር ኣብቲ ሰዓት ከምዚኦምን ካልኦት ዝኣመሰሉ ሓደገኛታት ገበን ሰሪሑ እዩ። ኮይኑ ግን ናይ ዊልሰን ጉዳይ ኣብ ቅድሚት ተሰላፊ ናይ ገበን ተቐጻዕ ክኸውን ዝገበሮ ዊልሰን ነቲ ሕብረተሰብ ዘሰናበደ ናይ መሰኪሕ ቅትለት ገበን ብምፍጻሙ እዩ። ከም ናይ አውሮፓ ኣቆጻጽራ ኣብ ኦክቶበር 7 ብ2019 ዓመተ ምህረት ንናይ ፍሎሪዳ ነበርቲ ናብ ስንባደ ውሽጢ ዘእቱ መፍርሒ ገበን ይፍጽም። ወዲ 30 ዓመት ዊልሰን ንክሪስቲን ሜልተንን ዳያኑስ ንተባሃላ ክልተ ዋልድ ኣብ ተኸታታሊ መዓልቲ ብዘሰካሕ ኩነታት ቀንፂልዎን እዩ። ጓል 35 ዓመት ክሪስቲን ሜልተን እታ ናይ ፈለማ ተቐንጻሊት ክትኮን እንከላ ካብቲ መሰካሕ ዝኾነ ሞት ቅድሚ ሒደት ደቂቕ ኣቐዲሞም ምስ ዊልሰን ኣብ ባር ውሽጢ ተራኺቦም እዮም። ክልቲኦም ኣብ ባር ውሽጢ ንእሽተይ ኮፍ ድሕሪ ምባሎም ኣብ መጠረሻ ናብ ገዛ ይምርሑ። ኮይኑ ግን ካብዚ ንድሓር እቲ ዘጓነፈ ኣዝዩ መሰካሕ ነገር እዩ። እቲ ምኽንያት ብዘይፍለጥ ዊልሰን ሓኒቑ ይቐትላ። ስዒቡ እውን እቲ ጭካንኡ ብምቕታል ጥራይ ኣይብቃዕን። እቲ ናይ ቅትለት ማስረጂ ኣብቲ ድሓር ከም ዘርእዮ ዊልሰን ንሜልተን ቅድሚ ምጭዋዩ ብናይ መጋረጃ ጨርቂ ኣዝዩ ይሃርማ። ቀፂሉ እውን ነቲ ተሃርማ ኣካላ ኣብቲ ኣፓርታማ ውሽጢ ኣብ ውሽጢ ዓራት ተሓቢኡ ተረኺቡ። ነቲ ሬሳ ብጻዕዳ ስካርፍ ጠቕሊልዎ እዩ ነይሩ። ኢሉ እውን ቀይሕ ደም ዝነበረው ናይ መጋረጃ ጨርቂ ኣብ ጥቓ ስለተረኸበ ናይ ፎረንሲክ ምርመራ ኣብዚ ጉዳይ ንዝነበረው ዲኤንኤ ምስ ሜልተን ምስ ዊልሰንን ከም ዝራኸበ ኣረጋጊጹ እዩ። ኣብቲ ጽባሕ ዊልሰን ተመሊሱ ነዛ ጓል 46 ዓመት ዳያና ሩዝ ተባሃለት ጓል ኣዝዩ ብዘሰካሕ መገዲ ቀንፂልዋ እዩ። ዊልሰን ኣብቲ ከባቢ ንዝርከብ ካልኣይ ደረጃ ቤት ትምህርቲ ኣንፈት ድሕሪ ምሕታቱ ንሪዛ ገዲዱ ናብ ማኪኑ የእትዋ። ንክትወፅእ ምስ ፈተነት እውን ይሓንቃ እሞ ካብኡ እውን ካብ ማኪኑ ኣውሪዱ በቲ ማኪና ገይሩ ይረግፃ። ኣብቲ ድሓር ድማ ነዚ ሬሳ ናብ ጫካ ይሰንድዎ። ናይ ሩዝ ሬሳ ከም ዘርእዮ እንተኾይኑ ሙሉእ ናይ ኣካል ኣዕፅምቲ ዝተሰባበረ እዩ ነይሩ። ሩዝ ቅድሚ ምሟታ ግን ንርእሳ ንክተተርፍ ፈቲና እያ እሞ ደኣ እዚ እቲ ናይ መጠረሻ ገበኑ ኮይኑ ኣብ ትሕቲ ቀይዲ ዝወዓለሉ ምኽንያትን ናይ ዊልሰን እቲ ዘኻፍአ ስርሑ ኮይኑ ኣብ ፈለማ ዝዝረበሉ መፍርሒ ተግባር ኮይኑ እዩ። ኢሉ እውን ዊልሰን ኣብ ልዕሊ እቲ ምቕታሉ ብተወሳኺ 5 ተፈላለዩ ናይ ገበን ሪከርድ ነይሮሞ እዮም። ብናይ ፆታ መጥቃዕቲ፣ ብናይ ሓሽሽ ምዝውዋር፣ ስዒቡ እውን ብስርቅን ብናይ ካብ ሕጊ ወፃእ ናይ ደቂ ሰባት ምዝውዋር ስርሑን ቅድሚ እቲ ቅትለት ንብዙሕ ግዜ ናብ ማእሰርቲ ክኣቱ ክኢሉ እዩ። ኮይኑ እውን ግን ናይ ሩዘንን ናይ ሜልተንን መሰካሕ ቅትለት ካብ ዝፍጽም ንድሓር ኣብ ትሕቲ ቀይዲ ይውዕል። ኣብ ልዕሊ ዊልሰን እውን ኣቦኡ ንኽምስክር ኣብ ቤት ፍርዲ ጠጠው ይብል። ናይ ሕክምና ምርመራ ብዛዕባ ናይ ሩዝ ማህሰይቲ እቲ ዝሃቦ መረዳእታ ስዒቡ ናይ ዊልሰን ተግባር ጭካንኡ ጎሊሁ ክርአ ዝገበረ ኢሉ እውን ናይ ሩዝ ምርመራ ኣብ ኣካላታ ጭካነ ናይ ተመሉ ተግባር ዘርኢ መረዳእታ ክኾን ክኢሉ እዩ። በቶም ጠበቓታት ኬቨን ሸርሊን ብናይ ሆላንድ ዝምራሕ ናይ ዊልሰን ተኸላኻለ ጉጅለ ህይወቱ ንከትርፍ እቲ ናይ መጠረሻ ፈተና ገይሩ ተጠቀመሉ ናይ ዊልሰን ናይ እምሮ ሕሙም ገይሩ ማስረጂ ብምርኣዩ ነይሩ። ኣብ ክንድኡ ሄሮፍ ንዊልሰን ናይ መደንዘዝ ሓሽሽ ብዘይ ኣግባብ ናይ ምጥቃም ታሪክ ዋላ እኳ እንተነበረ ኣብቲ መወዳእታ ናይቲ መጋባእያ ግን ንናይ ዊልሰን ህይወት ከትርፈሉ ከም ዘይክእልን ነቲ ተጋግዮን ነቲ ዝፈጸሞን ገበን ከም ካልእ ማስረጂ ክኸውን ከም ዝኽእል ገሊፆም እዮም። ኣብ ማእሰርቲ እንከሎ ዊልሰን ናይ ሜልተን ቅትለት ኣሚኑ እዩ። ስዒቡ እውን ንሜልተን ኣብ ሓደ ዳ መስተ ከም ዝረኸባን ምስኣ እውን ርክብ ከም ዝፈጸመ ሓዊሱ ናብ ፖሊስ ተዛሪቡ እዩ። ዊልሰን ነቲ ገበኑ ኣሚኑ እዩ። ኮይኑ ግን እዚ ክኾነሉ ዝኸኣለ ኣብቲ ሰዓት ሓደገኛ መደንዘዚ ሓሽሽ ተጠቃሚ ከም ዝኾነን ነዚ ሓሽሽ ክጥቀም እንከሎ ከም ሰይጣን ከም ዝገብሮ ተዛሪቡ እዩ። ብተወሳኺ እውን ዊልሰን ኣብ ካልኣይ ደረጃ ቤት ትምህርቲ ኩዕሶ እግርን ቤዝቦል እናተፃወተ እንከሎ 2000 ናይ ሓንጎል ማህሰይቲ ከም ዘጓነፎ ተዛሪቡ እዩ። እንተኾነ እውን ግን እዚ ጨካን ዊልሰን ነዚ ዋላ ተተዛረበ ምእመን ኮይኑ ይተረኽበን። እቲ መጋባእያ ኣብ ሰነ ወርሒ ነቶም ተሃሰይቲ ቤተሰብ መሕዘኒት መዓልቲ እኳ እንተነበረት ፍትሕ ዝረኸቡላ መዓልቲ ግን ኮይና እያ። እቶም ዳያኑ ዊልሰን በቶም ተግባራቱ ጥፋእተኛ ኮይኑ ስለ ዝረኸብዎ ብክልተ ድምፂ ናይ ሞት ፍርዲ ተበይኑሉ ብምባል ውሳነ ኣሕሊፎም እዮም።
ኣብቲ ናይ ፈርዲ ከይዲ እቲ ዓቃቢ ሕጊ ካብ ናይ ዊልሰን ኣፓርታማ ተረኽበ ናይ ፎረንሲክ መረዳእታ ከም ማስረጃ ቀሪቡ እዩ። ኣብቲ ናይ መጋረጃ ዝነበረ ዲኤንኤ እቲ ጻዕዳ ጨርቂ እውን ሓዊሱ ናይቲ ቅትለት መሰካሕ ምስሊ ከርኢ ክኢሉ እዩ። ናይቲ ሕክምና መርማሪ ብዛዕባ ናይ ሩዝ ማሰይቲ በቲ ዝሃቦ ምስክር ስዒቡ ናይ ዊልሰን ተግባር ነቲ ጭካንኡ ጎሊሁ ከርኢ ዝኸኣለ እንትኾን ኢሉ እውን ኣቦኡ ኣብ ልዕሊ ወዱ ንኽምስክር ናብ ቤት ፍርዲ መጽእ። ዊልሰን ኣብ ትሕቲ ቀይዲ ካብ ዝውዕል ግዜ ትሒዙ ንሃቱ ናይ መጋባእያ ውሳነ ብተፈላለዩ ናይ ዜና ሚድያታት ኢሉ እውን በቶም ሕብረተሰብ ኣቓልቦ ክስሕብ ክኢሉ እዩ። እቲ ካልእ ናይ ዊልሰን ጉዳይ ጎሊሁ ክርአ ዝገበሮ ኣዋልድ ንዕኡ ብምፍቃረን እዩ ነይሩ። ኣብዚ ሕጂ ዊድ ዋልሰን ኣብ ናይ ሞት ቅፅዓት እዩ ዝርከብ። ኮይኑ ግን ኣብ ቤት ማእሰርቲ ኮይኑ ነቲ ናይ ሞት ቅፅዓቱ ኣብ ክንዲ ምጽባይ ካብ ቤት ማሕዩር ካሃድመሉ ዝኽእል ዕድል ካጠዓዕም ይጅምር። ካብቲ ቤት ማእሰርቲ ንምውፃእ ከመይ ከም ዝፈተነን እቲ ትልሚ ከመይ ከም ዝጀመሮን ኣስፊሕና ነተዓዘቦ። ኣብ ሰፕተምበር 30 ብ2020 ዓ.ም ኣብ ቤት ማሕዩር እንከሎ ዊልሰን ሎረን ካርቲስ ዝተባህለ ሓደገኛ እሱር ደብዳቤ ጽሕፈሉ። እቲ መዘክር ሎማዓንቲ ወይ እውን ጽባሕ ኣብቲ ንግሆ ከባቢ ካብዚ ንምውፃእ ኩነታት ንከጠዓዕም ተጻሓፈ ጥብቂ መተሓሳሰቢ እዩ ነይሩ። እዚ ደብዳቤ ናይ ዊልሰን ዓሙቕ ሓሳብ ዘርኢ እቲ ናይ ፈለማ ማስረጃ እዩ። ሳቢር ምስ ዊልሰን ተራኽብሉ ዘ ፎርጊቨን ዘ ዋይት ሱፐርማሲስ ብዝብል ዝፍለጥ ናይ ቤት ማእሰርቲ ጉጅለ ስለ ዝነበረ እዩ። እዚ ርክብ ካልእ ሕልኽላኽ ነገር ወሲኹ እዩ። ናይቲ መህደሚ ትልሚ ካብ ቤት ማእሰርቲ ንምውፃእ ጥራይ ዘይኮነስ ናይቶም ማፍያ ጉጅለ ሃብቲ ንምጥቃም ዝዓለመ እዩ ነይሩ። ስዒቡ እውን ክልቲኦም ብዙሕ ትልሚ ገይሮም ነይሮም። እዚ ኩሉ ክፍለጥ ዝኸኣለ ኣብቲ ድሓር እንትኾን እቶም ሓለውቲ ኣብ እኒ ዊልሰን ሓድሽ ነገር ምስ ተዓዘቡ ነቲ ናይ ድሕንነት ካሜራ ክዕዘብዎ ጀመሩ። ናይቲ ድሕንነት ሓለውቲ ናይ ዊልሰንን ምስኡ ንዝነበሩ እሱራት ዝርከብሉ ክፍሊ ኣብ ካሜራኦም ብቀጥታ ይዕዘብዎ። ናይቲ ፍኒስትራ ናይ ሓፂን ፍሬም ብጥንቃቐ ተኣልዩ ነይሩ። ቀፂሉ እውን እቲ ረጒድ ናይ ድሕንነት ቤትሮ ብዙሕ ጭዳድ ነይርዎ እዩ። እዚኣቶም ጭዳዳት ከም ዘርእይዎ እንተኾይኑ ዊልሰን ምስ ሳዊር ኣብቲ ቤት ማሕዩር ውሽጢ ናይ መህደሚ መንገዲ ብምፍጣር ነቲ ቤትሮ ቀስ ኣቢሎምን ብሜላ ኣዳኺሞምን ንተወሰነ ግዜ ብኸምዚ ትልምና ሰሪሖም ነይሮም። እቲ ተግባር ክሳብ ዝርከብ ግዜ ካብቲ ላዕለዋይ ክፋል ልዑል ዝኾነ ድምፂ ይስማዕ ዝነበረ እንትኾን ዊልሰን ምስ ሳቤል ናይ መህደሚ ትልሞም እናሰርሑ ከም ዝነበሩ ግልፂ እዩ ነይሩ። እቲ ተሓባባሪ ተመሳሳሊ ክስ ቀሪቡሉ እዩ። ናይ ዊልሰን ናይ ገበን ተግባር ኣፕሪል 20 ብ2023 ብተገብረ ዘይተሳኽዐ ናይ ምህዳም ፈተነ ጥራይ ኣየብቅዐን። ብዘደንቕ መልክዑ ክልተ ቦርሳታት ኣብቲ ናይ ቤት ማእሰርቲ ቦታ ክርከብ ክኢሉ እዩ። እዚኣተን ክልተ ቦርሳታት ሽጋራ፣ መደንዘዛ ሓሸሻት፣ ላይተራትን ኪኒናትን ኣብ ውሽጢ ዝሓዛ እየን ነይረን። ከምዚ ብምዃኑ ተሰናበዱ ሓለውቲ ዊልሰን ምስ ካልኦት ሰባት ዝገበሮም ናይ ስልኪ ጻውዒት ገምጊሞም ዊልሰን ቦጊዩንስ ምስ ተባህለ ሰብ ብዛዕባ መደንዘዛ ሓሸሽ ካልእ ርክብ ከም ዝነበሮ በፂሖምዎ እዮም። እዚ እውን ብሕቡእ ምርመራ ይግበር። ኣብቲ ድሓር እውን ፖሊስ ካብቲ ቤት ማእሰርቲ ወፃእ ንካልኦት 3 ተጠርጠርቲ ይከታተል። ኮይኑ እውን እዚ ምርመራ ንዊልሰን ሓዊሱ 6 ሰባት ኣብቲ ዙርያ መደንዘዛ ሓሸሽ ኢዶም ከም ዘእተዉ ኣረጋጊፆም እዮም። ክልቲኦም ዊልሰን ምስ ሳቤል ምስቲ ናይ ዩኒ ጉጅለ ርክብ ከም ዘለዎም ይፈልጡ። ኣብ 1986 ኣብ ናይ ፍሎሪዳ ቤት ማእሰርቲ እዚ ተመስረተ ይቕረ ዘይገብር ጉጅለ ኣብቲ ግዛኣት ውሽጢ እቲ ዓብይ ናይ ጻዕዳ ጉጅለ ሓላዊ ናይ ማፍያ ጉጅለ እዩ። እዚ ጉጅለ ናይ ቁፅሪ ምልክት ዘለዎ እንትኾን እዚ እውን 21-212 እዩ ነይሩ። እቶም ፊደላት ብቁፅርታት ተኪእኻ ትርጉም ዝህቡ እዮም። እቲ ቁፅሪ 21 ንሃይ ዝብል ሓድነት እንትኾን እቲ 2 ንቢሕውነትን እቲ 12 ንኤን ተኣማንነት ዝብል ትርጉም ሂቦም እዮም። እዚ ናይ ማፍያ ጉጅለ ብናይ ዓመፅ ተግባርን ብናይ ጥብቂ ስነ ምግባር መምርሒኡ ዝፍለጥ ዝነበረ እንትኾን እዚ እውን ንሃቶም ምስ ዊልሰን ርክብ ብምፍጣሮም ዝበለፀ መተሓሳሰቢ ገይርዎ እዩ። ኣብዚ ሕጂ ዊድ ዋልሰን ንክቕንፀል ግዝኡ እናተጸበዩ ዝርከብ ኮይኑ ግን መስግእ ኩነታት እዩ ዘሎ። እዚ እውን እቲ ሓደ በተነዋሊ መድናቕቱን በቶም ደገፍቲ ብዝሒ ናይ ሞት ቅፅዓቱ ተመሊሱ ንኽረአ ዝገብር እዩ። እቲ ካልእ ድማ ምስዚኣቶም ሓደገኛ ጉጅለ ርክብ ብምፍጣሩ ክመጽእ ይኽእል እዩ ተባሂሉ ዝሕሰብ ፀገም ልዑል እዩ። ክቡራት ቤተሰብ ናይ ሎማዓንቲ መደብ ነዚ ይመስል ነይሩ። ላይክን ሸርን ብምባል ናብ ኩሉ ንኽባፃሕን ሰብስክራይብ ብምግባር ድማ ቤተሰብ ይኹኑ።